ሰላም ዝኸበርኩም ተኸታተልቲ፣ ከመይ ጸኒሕኩም? ኣብ ዘለኹሞ ሰላም ክትህልዉ እናተመነና፣ ኣብ ዝሓለፈ ናይ ትረኻ መደብና ዝሃብተመ ሰብ ኣብ ባቢሎን ትብል መጽሓፍ ሓሙሻይ ምዕራፍ ተኸታቲልና ነርና። ሕጂ ኸኣ ሻድሻይ ምዕራፍ ይቕጽል። ሰናይ ምክትታል። ምዕራፍ 6። እቲ ኣለቃሒ ወርቂ ኣብ ባቢሎን። 50 ቁራጽ ወርቂ ቅድሚ ሕጂ ነቲ ሰራሒ ኲናት ባቢሎን ሮዳን ፈጺሙ ኣይነበሮን። ኣብ ናይ ተማሃራይ ቦርሳ ክንድዚ ዝኣክል ወርቂ ተሰኪሙ ነበረ። ብሓጎስ ካብ ጽርግያ ቤት መንግስቲ ንጉስ ንቁልቁል መረሸ። ብሓጎስ እቲ ወርቂ ኣብ ኢዱ ዝነበረ ቦርሳ ከም ነፍሲ ወከፍ ስጉምቲ ሙዚቃ እናሰምዐን እናደረፈን ሓለፈ። 50 ቁራጽ ወርቂ ኩሉ ናተይ፣ ናቱ ሃብቱ ምዃኑ ዳርጋ ክኣምን ኣይከኣለን። ኣብተን ጭርጭር ዝብላ ሲዲታት ከመይ ዝበለ ሓይሊ እዩ ዘሎ? ዝደለዮ ነገር ክገዝእ ይኽእል ነይሩ። ዓቢ ገዛ፣ መሬት፣ ከብቲ፣ ኣግማል፣ ኣፍራስ፣ ሰረገላታት ይኹን ካልእ ክምነ ይኽእል እዩ። እንታይ ክጥቀሞ ኣለዎ? ሎሚ ምሸት ናብ እንዳ ሓብቱ ገጹ እናኸደ ከሎ ዝመጾ ሓሳብ ዝኾነ ኣይኮነን፣ ጥራይ ነቲ ዘለዎ ሃብቲ ምዕቃብ እዩ። ድሕሪ ገለ መዓልታት ሓደ ምሸት እዩ ሮዳን ተደናጊሩ ናብ ድኳን ማቶን ኣተወ። እቲ ኣለቃሒ ወርቅን ነጋዲ ዕንቁታትን ብብርቂ ጨርቅታት ነቲ ሕብሪ ንየማን ይኹን ንጸጋም ምጥማት ዝማርኽ ገይሩ ሰሪዕዎ ነበረ። ኣብዚ ድማ ማቶን ኣብ ልዕሊ ምንጻፍ ኮፍ ኢሉ ብጸሊም ባርያ ዝቐርብ መግቢ ይምገብ ነበረ። እንታይ ከም ዝገብር ኣይፈልጥን እየ እሞ ምሳኻ ምመኸርኩ። ሮዳን እግሩ ተፈላልዩ ጸጉሪ ዘለዎ ኣፍልቡ በቲ ዝነበረ ሃጓፍ ቅድሚት ናይ ቆርበት ጃኬቱ ተቓሊዑ ብጽኑዕ ደው በለ። ጸቢብን ጸሊም ገጽ ማቶን ምሕዝነታዊ ፍሽኽታ ኣርኣየ። እንታይ ዓይነት ዘይምስትውዓል ኢኻ ከምኡ ጌርካ? ንኣለቃሒ ወርቂ ክትደሊ ይግባእ። ጸኒሑ ኣብ መኣዲ ጸወታ ዕድለኛ ኣይኮንካን ወይ ገለ ጸገም ኣሎ። ንብዙሕ ዓመታት እየ ንዓኻ ዝፈልጠካ፣ ግናኸ ክሕግዘካ ሓቲትካኒ ኣይትፈልጥን ኢኻ። ኣይፋል ኣይፋል፣ ከምኡ ኣይኮነን። ወርቂ ኣይደልን እየ። ኣብ ክንድኡ ጥበባዊ ምኽሪ እየ ዝደሊ። ስምዑ ስምዑ፣ እዚ ሰብኣይ እንታይ እዩ ዝብል ዘሎ? ማንም ሰብ ምኽሪ ንምርካብ ናብቲ ኣለቃሒ ወርቂ ኣይመጽእን እዩ። እዝነይ ሓሶት የስምዓኒ ከይህሉ። ኣይፋል፣ ሓቂ እዩ። እዚ ከምኡ ክኸውን ይኽእል ድዩ? ሮዳን፣ ሰራሒ ኲናት ናብ ማቶን ይመጽእ እሞ ካብ ኩሎም ንላዕሊ ኸኣ ንወርቂ ዘይኮነ ንምኽሪ። ብዙሓት ሰባት ወርቂ ንምኽፋል ናባይ ይመጹ፣ ምኽሪ ግን ኣይደልይዎን እዮም። ምስናይዚ ግን መን ዝያዳ ዓቕሚ ኣለዎ ካብቲ ኣለቃሒ ወርቂ ንላዕሊ ክመክር ዝኽእል? ሮዳን ምሳይ ክትበልዕ ኢኻ ብምባል ኣስዒቡ። ንምሸት ጋሻይ ክትከውን ኢኻ። ንሱ ስዒቡ ነቲ ጸሊም ባርያኡ፣ እዚ ኲናት ዝመርሕ ዓርከይ ሮዳን ዝመጽእ ምሸት ክቡር ጋሻይ ክኸውን እዩ። ምንጻፍ ኣዳሉ ክብል ኣዘዘ። ናብኡ ኣምጽዎ፣ ብዙሕ ምግብን ዝዓበየ ጽዋእን ኣምጽሉ። ካብቲ ጽቡቕ ወይኒ ኸኣ መስተ ምረጽ። ሕጂ እንታይ እዩ ዘሸገረካ ንገረኒ። ህያብ ንጉስ እዩ። ህያብ ንጉስ፣ ንጉስ ህያብ ገይርካ፣ ህያብ ድማ ይህበካ። እንታይ ዓይነት ህያብ? ምኽንያቱ በቲ ዲዛይኑ ብዙሕ ስለ ዝተሓጎሰ። ንሓደ ነጥቢ ኣብ ኲናት ናይቲ ንጉሳዊ ሓለዋ ብርግጽ 50 ወርቂ ቀሪቡለይ። ሕጂ ድማ ኣዝየ ተገሪመ ኣለኹ። ጸሓይ ኣብ ስግር ሰማይ ኣብ ዝጓዓዘሉ ነፍሲ ወከፍ ሰዓት በቶም ንዓይ ዘካፍሉኒ እልምን ኣለኹ። እዚ ባህርያዊ እዩ። ካብቶም ዘለዎም ወርቂ ዝደልዩ ሰባት ይበዝሑ። ብቐሊሉ ዝመርጽ ወርቂ ግን ኣይፋል ዲኻ ትብል? ንብዙሓት ንምኽፋል ኣይፋል ክብሎም እየ፣ ግና ሓደ ሓደ ግዜ ከምኡ ምኾነ። እወ ንምባል ዝቐለለ እዩ። ሓደ ሰብ ናቱ ንምኽፋል ዓቢ ዝኽእል ብርግጽ ሓላፍነትካ ክትክእል ኣይደልን። ግን ንኣራማን ክብል እየ፣ በዓል ቤታ እዩ። ንሳ ድማ ሃብታም ነጋዳይ ኮይኑ ክትሪኦ እያ ትምነ። ንሳ ዕድል ረኺቡ ከም ዘይፈልጥ ኮይኑ ይስምዓኒ። ነዚ ወርቂ ለቑሕ ንዕኡ ክህቦ እሞ ብልጹግ ነጋዳይ ምስ ኮነ ኸኣ ገንዘበይ ክመልሰለይ እያ ትደሊ። ዓርከይ ማቶን ዳግማይ ጀመረ። እዚ ክዛተየሉ ዘገድስ ኣርእስቲ እዩ። ወርቂ ናብ ሰብ ዝተቐየረ መርገጺ ሓላፍነትን የምጽእ እዩ። ንሱ ከይስእኖ ፍርሒ የምጽእ። ሰናይ ናይ ምግባር ዓቕምን ሓይልን ከኣ ይህብ። ብተመሳሳሊ እቲ ዕድላት ኣብቲ ጽቡቕ ዕላምኡ ኣብ ጸገማት ከእትዎ ከም ዝኽእል እውን ክትፈልጥ ይግባእ። ብዛዕባ እቲ ሓረስታይ ነነዌ ዝኾነ ሰሚዕኻ ትፈልጥ? ቋንቋ እንስሳታት ክርድኦ ይኽእል እዩ። ንሱ እቲ ሰባት ክነግርዎ ዝፈትዎ ዓይነት ዛንታ ኣይኮነን። እዚ ኸኣ ብዛዕባ ምልቃሕ ወርቅን ምሕላፍ ካብ ኢድ ናብ ሓደ ናብ ካልእ ክነግረካ እየ። እዚ ሓረስታይ ዝኾነ ክርድኦ ዘይክእል እንስሳታት ኣብ ንሓድሕዶም ዝዘራረብዎ ክርድኦ ይኽእል። ሓደ ግዜ ድምጺ ናይ ብዕራይ ሰሚዑ እንታይ ከም ዝደልየ ፈሊጥዎ። ሓደ መዓልቲ ብዕራይ ንኣድጊ ከምዚ በሎ፣ መዓልቲ ክሳብ ክንደይ ውዑይ ይኹን ብዘየገድስ፣ ወይ ኣእጋረይ ክሳብ ክንደይ ደኺመን ኣለዋ፣ ወይ ቀስቲ ደመይ ከመይ ብዘየገድስ ክሰርሕ ኣለኒ። ንስኻ ግን ፍጡር ናይ ምቾት ኢኻ። ሕብራዊ ኮበርታ ሒዝካ ንጎይታና ናብ ሞስያ ኣብ ሓሊፍካ ካልእ ዝኾነ ኣይትሰርሕን። ናብ ዝኾነ ቦታ ምስ ዘይከይድ ምሉእ መዓልቲ የዕሪፍካ ነቲ ቀጠልያ ሳዕሪ ትበልዕ። ሕጂ እቲ ኣድጊ ዋላ እኳ ዕሱብ ሸኹን እንተነበረ፣ ጽቡቕ ብጻይን ምስ ብዕራይ ዝድንግጽን ስለነበረ፣ ናተይ ጽቡቕ ዓርከይ ኢሉ መለሰሉ። ኣዝዩ ብዙሕ ትጽዕር ኣለኻ። ዕጫኻ ንምቅላል ክሕግዘካ እየ። ከምዚ ኸኣ ከመይ ጌርካ መዓልቲ ዕረፍቲ ክህልወካ ከም ዝኽእል ክነግረካ። ንግሆ ንግሆ እቲ ባርያ ናብ ማሕረስ ክወስደካ ምስ መጽእ ኣብ መሬት ደቅስ። ሓሚምካ ክትሰርሕ ኣይትኽእልን ኢኻ ኢሉ ኸኣ ክሓስብ እዩ። ስለዚ ነዚ ዝቕጽል መዓልቲ ብዕራይ ምኽሪ ኣድጊ ወሰደ። ንግሆ እቲ ባርያ ናብቲ ሓረስታይ ተመሊሱ እቲ ብዕራይ ሓሚሙ ናብቲ ማሕረስ ክስሕቦ ከም ዘይክእል ነገሮ። እቲ ሓረስታይ እሞ ኣድጊ ኣብ ማሕረስ ኣእትዎ በለ፣ ምኽንያቱ ናይ ግድን ክሓርሶ ዘለዎ። እቲ ኣድጊ ንዓርኩ ክሕግዞ ኢሉ ዝመሃዞ ምሉእ መዓልቲ ናይቲ ብዕራይ ዕማም ክገብር ተገደደ። ለይቲ ካብ ማሕረስ ምስ መጸ ኣእጋሩ ብድኻም ምእዛዝ ኣብየንኦ፣ ብድኻም ተሰኒፉ ክሳዱ ኸኣ ተቐራሪፉ ኣተወ። እቲ ሓረስታይ ክሰምዕ ኣብቲ ኣጉዶ ጸንሐ። ብዕራይ መጀመርታ ጀሚሩ። ንስኻ ንፉዕ ዓርከይ ኢኻ። ሳላ ለባም ምኽርኻ ነዚ መዓልቲ ኣስተማቒረዮ ኣለኹ። ከም ብዙሓት ካልኦት እየ መለሰ ኣድጊ። ርህሩህ ልቢ ዘለዎ ንዓርኩ ክሕግዝ ዝጅምር ክሳብ መወዳእታ ኸኣ ዕማሙ ዝፍጽምን እየ። ካብዚ ንደሓር ንስኻ ናብ ማሕረስካ ተመለስ። እንተዘይኮይኑ እቲ ጎይታ ነቲ ባርያ ካልኣይ ግዜ ሓሚመ ተልካ ሓራዲ ክጽውዓልካ ክነግሮ ሰሚዐ ኣለኹ። ክጽውዕ ክሰድድ መሊስካ ሓሚምካ ዲኻ? ሰነፍ ብጻይ እንተዝኸውን ነይረ ምተመነኹ ኢሉ መለሰሉ። ብድሕሪኡ ድሕሪ ደጊም ንሓድሕዶም ኣይተዘራረቡን። በዚ ድማ ናቶም ምሕዝነት ተበትከ። ሞራል ናይ ዛንታ ክትነግሮ ትኽእል ዲኻ ሮዳን? ጽቡቕ ዛንታ እዩ፣ መለሰ ሮዳን፣ ግን ርእየዮ ኣለኹ። እዚ ኸኣ ሞራል ኣይኮነን። ከምዚ ክትገብር ኢኻ ኢለ ኣይሓስብን፣ ግን ቀሊል እውን ኣይኮነን። ንዓርክኻ ክትሕግዝ እንተደሊኻ ንዓኻ ጾር ዘየምጽእ ክኸውን ኣለዎ። ከምኡ ኣይሓሰብኩን ነይረ። ለባም ሞራል እዩ። ኣነ ጾር ናይ ሰብኣይ ሓፍተይ ከይስከም ይምነ። ግን እስከ ሓቂ ንገረኒ፣ ብዙሓት ኣለቂሕካ ኣለኻ። ተለቃሕቲ ገንዘብካ ኣይመለሱልካን? ማቶ ፍሽኽታ ናይ ሓደ ሃብታም ዝኾነን ብዙሕ ተመክሮ ዘለዎን ፍሽኽ በለ። ልቓሕ ብጽቡቕ ክስራሕ ይኽእል እዩ። ተለቃሒ ክመልስ እንተዘይክኢሉ፣ እቲ ኣለቃሒ በሊሕ ክኸውን ኣለዎ። ተለቃሒ ወርቁ ክመልሰሉ ዝኽእል ድዩ ኣይክእልን ብጥንቃቐ ከጽንዖ ኣለዎ። ኣብዚ ናተይ ታሪኽ ከዕልለካ። ሓደ ሰብ ናብቲ ክፍሊ ኣተወ፣ ክንዲ ናቱ ቅልጽም ዝንውሓቱ ብቐይሕ ቆርበት ሓሰማ ዝተሸፈነ ሳንዱቕ ኣምጽአ። ኣብ መሬት ኣቐመጦ እሞ ክልቲኤን ኣእዳዉ ኣብ ልዕሊ መኽደኒ ኣንቢሩ ኮፍ በለ። ኣብ ነፍሲ ወከፍ ዘለቅሖ ሰብ ልክዕ ክሳብ ነቲ ልቓሕ ዝኸፍል ኣብኡ ይጸንሕ። ምስ መለሰ ኸኣ ደጊመ የለቅሖ። ፈጺሞም እንተዘይመሊሶም ወትሩ እሙናት ከም ዘይኮኑ ስለ ዝፈልጥ ዳግማይ ዕድል ኣይህቦምን እየ። እቲ ዝበለጸ ውሑስ ልቓሕ ሳንዱቕ ገንዘበይ ይነግረኒ እዩ። እቶም ንብረቶም ካብቲ ዝለቅሕዎ ንላዕሊ ዘለዎም እዮም። መሬት ወይ ዕንቂ ወይ ኣግማል ይውንኑ፣ ወይ ድማ ካልእ ልቓሕ ንምምላስ ክሽየጥ ዝኽእል ነገራት ኣለዎም። ገለ ካብቲ ዝተዋህበኒ ገንዘብና ዝያዳ ዕንቁታት እዩ። ካብቲ ልቓሕ ንላዕሊ ዋጋ ኣለዎ። ካልኦት ድማ መብጻዕታት ልቓሕ ከምቲ ዝተሰማምዑሉ እንተዘይከፊሎም መሬቶም ይተሓዝ። ኣብ ከምዚ ኣነ ዘለኹዎ ልቓሕ ወርቀይ ምስ ክራይ ከም ዝምለስ ኣረጋጊጸ እየ ዝኣትዎ። እቲ ልቓሕ ኣብ ንብረት ዝተመርኮሰ ስለ ዝኾነ ካልኦት ድማ ዓቕሚ ዘለዎም እዮም። ከማኻ ዝደኸሙ ወይ ዘገልገሉ ኮይኖም ጽቡቕ ደሞዝ ድማ ኣለዎም። ኣታዊ ኣለዎም። ብቕንዕና ድማ ነቲ ዘለቅሕዎ ወርቂ ምስ ወለዱ ይኸፍሉ። ካልኦት እውን እቶም ንብረት ይኹን ወርቂ ወይ ኣታዊ ዘይብሎም እዮም። ህይወት ከባድ እያ። ኩሉ ግዜ ገለ ንነብሶም ምስኡ ከመዓራርዩ ዘይክእሉ ይኾኑ። እዚኦም ክልቅሑ እንተኾይኖም ዝወሓሶም ሰብ የድልዮም። ማቶ ነቲ መትሓዚ ፈቲሑ ነቲ መኽደኒ ከፈቶ። ሮዳን ብሃንቀውታ ንቕድሚት ተጸግዐ። ኣብ ላዕሊ ኣፍልቢ ድማ ነቲ ነሓስ ዝተሰርሐ ናይ ክሳድ ቁራጽ ደፊኡ ነበረ። ማቶ ነቲ ቁራጽ ኣልዒሉ ብፍቕሪ ጸፍጸፎ። እዚ ኩሉ ግዜ ኣብ ናተይ ካሳ ኣብ ልበይ ክጸንሕ ኣለዎ፣ ምኽንያቱ ዋና እቲ ዓቢ ጸልማት ስለ ዝኣተወ። ኣነ ንቦርሱ ኣኽቢረ እየ ዝርእዮ፣ ከምኡ እውን ንዕኡ፣ ምኽንያቱ ንሱ ሕያዋይ ዓርከይ ነይሩ። ክሳብ ካብዚ ምብራቕ ወጺና ብዙሕ ብሓባር ነጊድናን ተዓዊትናን ኢና። ሓንቲ ጽብቕቲ ዝምርዓዋ ሰበይቲ እውን ኣምጺኡለይ ነይሩ፣ ግን ካብ ናህና ባህሊ ዝተፈለየት እያ ነይራ። ዘደንጹ ፍጡር እዩ። ወርቁ ድሌታት ካልኦት ንምምላእ ዝህብ እዩ። ንዓይ ኣብ ጭንቀት ዝጠፍአ ወርቂ ከሎ እዩ ረኺቡኒ። ኣነ ምስኡ መኺረ። ንጉዳዩ ባዕሉ ክሳብ ዝመልእ ክሕግዞ ምዃነይ ነጊረዮ። ብምልከት ከምቲ ብዕራይ ዝገበሮ ግን ክኸውን ኣይነበሮን። ኣብ ባእሲ ኣብ ልቢ ካራ ደርበየት፣ ንሱ ድማ ንምውጋኣ ደፊርዋ እዩ። ዋላ ንሳ ኢሉ ሕቶ ኣቕረበ ሮዳን። እወ ብርግጽ እዚ ናታ እዩ ነይሩ ኢሉ ነቲ ነዊሕ ጨርቂ ሰሓቦ። ብመሪር ጣዕሳ ንነብሳ ኣብ ኤፍራጥስ ዝበሃል ቦታ ደርበየት። እዞም ክልተ ልቓሕ ፈጺሞም ኣይክመልሱን እዮም። ይነግረካ ሮዳን፣ ደቂ ሰባት ኣብ ጭንቀት ናይ ዓቢ ስምዒታት ስለ ዝኣትዉ ንወርቂ ውሑሳት ኣይኮኑን። ኣብዚ ሕጂ እዚ ዝተፈለየ እዩ። ኢዱ ናብ ሓደ ካብ ዓጽሚ ብዕራይ ዝተቐርጸ ቀለቤት ኣመልከተ። እዚ ናይ ሓረስታይ እዩ። ኣነ መንጸፋ ንሱ ይገዝእ። ኣንበጣ መጺኡ መግቢ እውን ኣይነበሮምን። ኣነ ድማ ሓጊዘዮ። እቲ ሓደ ዘራእቲ ምስ ኣተወ ንሱ መሊስለይ። ጸኒሑ መሊሱ መጺኡ ከምቲ ዝተገልጸ ካብ ርሑቕ መሬት ዝመጹ ጓኖት ኣጣል ሓደ ተጓዓዛይ ተነግሩ። ነዊሕን ኣዝዩ ረቂቕን ልስሉስን ጸጉሪ ዝነበሮም ኮይኖም ካብ ዝኾነ እዋን ንላዕሊ ኣብ ባቢሎን ተራእዩ ዘይፈልጥ ጽቡቕ ምንጻፍ ምሰፈየ። መጓሰ ደልዩ ግን ገንዘብ ኣይነበሮን። ስለዚ ነተን ኣጣል ንኽገዝእ ገንዘብ ኣለቂሕዎ። ሕጂ መጓሰኡ ጀሚሩ። ኣብ ዝመጽእ ዓመት ንጎይተቱ ባቢሎን እቶም ዝኸበሩ ጽቡቓት ምንጻፍ ክቕርብ እዩ። ነዊሕ ከይጸናሕኩ ቀለቤቱ ክመልሶ ኣለኒ። ንሱ ብቕልጡፍ ኣብ ምምላስ ዕዳ ይግደስ እዩ። ገለ ተለቃሕቲ ከምኡ ይገብሩ ኢሉ ሮዳን ሓተተ። ገንዘብ ንዘምጽእ ዕላማታት ተተለቂሖም ቀልጢፎም ይመልሱ እዮም። ንኻልእ ጸገማት ክፍውሱ ተተለቂሖም ግን ወርቅኻ ከም ዘይምልሰልካ ፍለጥ። ብዛዕባ እዚ ንገረኒ ሮዳን ኣልዒሉ ሓተተ። ብርቂ ዝኾነ ዕንቁታት ዝሓዘ ከቢድ ወርቂ ኣምባር ዲዛይናት። ብርግጽ እተን ደቂ ኣንስትዮን ጽቡቕ ዓርከይ ይምስጣ እየን፣ ተዛረበ ማቶን። ክሳብ ሕጂ ካባኻ ኣዝየ ይንእስ ኣለኹ፣ መለሰሉ ሮዳን። እዚ ይፍቀደለይ፣ ኣብዚ ግዜ እዚ ግን ትጠራጠር ኣለኻ። ዋና ስጋ ብዙሕ ይዛረብ፣ ውሑድ መልእኽቲ ግን ዘሕልፍ። ሓደ እዋን ብዙሕ ገንዘብ ነይርዎ፣ ቀንዲ ዓማዊልና እዮም ነይሮም። ሕማቕ ግዜ ግን መጺእዎም። ነጋዳይ ዝገበረቶ ወዲ ኣለዋ፣ ስለዚ ናባይ መጺኣ ወርቂ ተለቂሓ። እዚ ኸኣ ንሱ ምእንቲ መሻርኽቲ ናይ ሓደ ኣግማል ዝነግድ ካራቫን ክኸውን እዩ ሓሳባ። እዚ ሰብኣይ ነቲ ድኻ ወዲ ስለ ዝገደፎ ዕሱብ ምዃኑ ኣመስኪሩ እዩ። ኣብ ርሑቕ ከተማ ብዘይ ገንዘብን ኣዕሩኽን መንእሰይ ደቂሱ ከሎ ብጊሓት እዩ ገዲፍዎ። ምናልባት እዚ መንእሰይ ምስ ዓበየ ንዕኡ ከምኡ ክገብሮ እዩ። ክሳብ ሽዑ ንልቓሕ ዝኾነ ክራይ ኣይክረክብን እዩ። ጥራይ ብዙሕ ዘረባታት እዩ። እቶም ዕንቁታት ግን እቲ ልቓሕ ብቑዓት ምዃኖም እኣምን እየ። እዛ እመቤት እዚኣ ብዛዕባ ጥበብ ናይ ልቓሕ ሓቲታቶ ብፍጹም። ነዚ ወዳ ከም ሃብታምን ሓያልን ሰብኣይ ናይ ባቢሎን ገይራ እያ ትሓስቦ። ካብ ዘውጽኣ ንዓኻ ከተረድኣ ኣይትኽእልን ኢኻ። ሓደ ፍትሓዊ ምግናሓት ግን ነይሩኒ እዩ። እቲ ተመክሮ ዘይብሉ መንእሰይ ዘለዎ ሓደጋ ፈሊጠ ነይረ። ግን ውሕስነት ከም ዝሃበትኒ መጠን ክነጽጋ ኣይደለኹን። እዚ ማቶም ቁሩብ ዕሹግ ገመድ ኣብ ዕንክሊል ኣሲሩ እናወዛወዘ ቀጸለ። ናይ ነባቱር ነጋዳይ ገመድ እዩ ነይሩ። ካምላስ ዝዓበየ መጓሰ ክገዝእ ከሎ ንሱ ገንዘብ የምጽኣለይ፣ ኣነ ድማ ከከም ድሌታቱ እዚ ዕንክሊል የለቅሖ። ሓያል ነጋዳይ እዩ። ኣብ ወድዓዊ ምምዝዛኑ ምትእምማን ስለ ዘለኒ ከለቅሖ ድሕር ኣይብልን። ካልኦት ብዙሓት ነጋዶ ባቢሎን በቲ ክቡር ባህርያቶም ርእሰ ተኣማንነት ረኺቦም እዮም። ናቶም ገንዘብ ኣብ ሳንዱቕ ገንዘበይ ብተደጋጋሚ ይመጹን ይኸዱን እዮም። ንፉዓት ነጋዶ ንከተማና ሃብቲ እዮም፣ መኽሰብ ድማ ትረክብ። ንግዲ ባቢሎን ንክቕጽል ድማ ድርዒ እዮም። ማርቶ ብድርኩስ ዝተቐርጸ ዕንቅሪት መረጸ፣ ብንዕቀት ከኣ ኣብ መሬት ደርበዮ። ሓደ ባልዕ ካብ ግብጺ ነዚ ዝውንን ቆልዓ ኣይግድሶን እዩ። ወርቀይ ተመሊሰ ይቕበልን ኣይቅበልን ግዲ ዝበሃል የብሉን። ከምኡ ኢለ ምስ ተወከስኩ ከኣ ከመይ ኢለ ክምልስ ሕማቕ ዕጫ ኣጋጠመኒ። ካብዚ ንላዕሊ ብዙሕ ኣለካ። እንታይ ክገብር ይኽእል? ገንዘብ ናይ ኣቦኡ እዩ ነይሩ፣ ማለት ንእሽቶ መሬትን መጓሰን ክህቦ ቃል ተኣትወሉ እዩ። ኣብ መጀመርታ እቲ መንእሰይ ዓወት ረኺቡ እዩ። ድሕሪኡ ግን ዓቢ ረብሓ ንምርካብ ካብ መጠን ንላዕሊ ቅንኣት ነይርዎ። ፍልጠቱ ዘይበሰለ እዩ ነይሩ። ከም ውጽኢቱ ከኣ ሃብቱ ፈሪሱ። መንእሰይ ህርፋን እዩ ዘለዎ። መንእሰይ ናብ ሃብትን ንዕኡ ዝኸውን ተደለየ ነገራትን ሓጸርቲ መንገዲ ምወሰደ። ሃብቲ ብቕልጡፍ ንምርካብ መንእሰይ መብዛሕትኡ ግዜ ብዘይ ምስትውዓል ይልቃሕ። መንእሰይ ተመክሮ ረኺቡ ዘይፈልጥ ኣይክእልን እዩ። ተስፋ ዘይብሉ ዕዳ ወሲዱ ከኣ ንነዊሕ ግዜ ኣብ ሓርጎጽጎጽ ይወድቕ። እዚ ከኣ ናይ ሓዘን ጉድጓድ እዩ። ድምቀት ጸሓይ ኣብ ዝደበነሉ ድማ ይጠዓስ፣ ለይቲ ድማ ብዘይ ርጉእ ድቃስ ይሓልፎ። ምስናይዚ ግን ኣነ ወርቂ ምልቃሕ ተስፋ ኣየቑረጽኩዎን። ኣተባቢዐዮ፣ ኣነ ንወፍሪ ዝዓለመ ክኸውን እየ ዝምዕድ። ኣነ ንባዕለይ ናይ መጀመርታ ሓቀኛ ዓወተይ ከም ነጋዳይ ብልቓሕ እየ ጀሚረዮ። እንተኾነ ግን እቲ ኣለቃሒ ኣብ ከምዚ ዝበለ ኩነታት እንታይ ክገብር ኣለዎ? እዚ መንእሰይ ኣብ ተስፋ ምቑራጽ ስለ ዘሎ ወላ ሓንቲ ክገብር ኣይክእልን እዩ። ኣዝዩ ተስፋ ቆሪጹ እዩ። ንኽመልስ ዝኾነ ጻዕሪ ኣይገብርን እዩ። ኣነ ሕጂ መሬት ወይ ከብቲ ናይ ኣቦኡ ክሕዝ እዩ ዘሎ መደበይ። ብዙሕ ክሰምዖ ዘገድሰኒ ነገራት ክትነግረኒ ኣለኻ በለ ሮዳን። ግን ንሕቶታት መልሲ ኣይረኸብኩሉን። 50 ቁራጽ ወርቀይ በዓል ቤት ሓፍትና ከለቅሖ ድየ? ንዓይ ብዙሕ ገንዘብ እዩ። ሓፍተይ ብዙሕ ትሰርሓላ ክብርቲ ሰብ እያ። በዓል ቤታ ናባይ መጺኡ ክሓትት ይግባእ ድዩ? ኣነ ከ 50 ወርቂ ክልቃሕ እንታይ ከም ዘድልዮ ክሓቶ ኣለኒ ድዩ? ከማኻ ንፉዕ ነጋዳይ ከም ዝኸውን እየ ዝደሊ እንተኢሉኒ ብዛዕባኡ እንታይ ፍልጠት ኣለካ ኢለ ድየ ክሓቶ? ዝሓሰረ ንብረት ኣበይ ክገዝእ ከም ዝኽእል ክሓቶ ዶ? ብርትዓዊ ዋጋ ኣበይ ክትሸጥ ከም ትኽእል ትፈልጥ ዲኻ ኢለ ድየ ክሓቶ? ነዚ ሕቶታት እወ ኢሉ ተመሊስለይከ? ኣይፋል ከምኡ ክብለካ ኣይክእልን እዩ። ሮዳን ተኣመነ። ኣብ ምስራሕ ኲናትን ድኳንን ብዙሕ ሓጊዝኒ እዩ። እሞ ሕጂ ዕላምኡ ናይ ቅንዕና ኣይነበረን ክብሎ ይኽእል ዶ? ለባም ኣይኮነን። ነጋዶ ሞይኦም ክመሃሩ ኣለዎም። ዋላ እኳ ናቱ ሕልሚ ብቑዕ እንተኾነ ተግባራዊ ግን ኣይኮነን። ኣነ ድማ ዝኾነ ወርቂ ኣይለቅሖን እየ። ግን ብዙሓት ነጋዶ ሓጊዘ ይብል ይኽእል እዩ። ግን ናብ ሰሚናር ከመይ ገይረ ከም ዝጓዓዝን ነቲ ምንጻፍ ብትሕቲ ዋጋ ይገዝኦን እፈልጥ እየ። ብዙሓት ሃብታማት ናይ ባቢሎን እውን እፈልጥ እየ። ናብኦም ብዓቢ መኽሰብ ክሸጦ ይኽእል እየ። ብኸምዚ ክብሎ እየ፣ ዕላማኻ ጽቡቕ እዩ። ዝወሓሰካ ተረኺብካ 50 ወርቂ ከለቅሓካ። ግን ውሕስነት የብለይን። ኣነ ክቡር ሰብ እየ፣ ክኸፍል ይኽእል እየ ዶ ይብለኒ ይኸውን? ሽዑ ኣነ ንነፍሲ ወከፍ ወርቂ ኣኽቢረ እየ ዝሪኦ ኢለ ምመለስኩሉ። ምናልባት ንስኻ ናብ ሰሚናር እናተጓዓዝካ ወይ ድማ ክትምለስ ከለኻ ምንጻፍ ካባኻ ተሰረቕዎ ወርቀይ ኣኺሉኒ ክኸስር ድየ? ርኢኻ ሮዳን ወርቂ ሸቐጥ ናይቲ ኣለቃሒ እዩ። ንልቃሕ ድማ ቀሊል እዩ። እንተ ተለቂሑ ሽዑ ክምለስ ግን ኣዝዩ ጸጋሚ እዩ። እቲ ለባም ኣለቃሒ ትምኒት ናይቲ ውዕል ሓደጋ ዘይኮነ እቲ ውሕስነት ዕዳ ናይ ምኽፋል እዩ ዝኣምን። ነቶም ኣብ ጸገም ዘለዉ ክትሕግዝ ጽቡቕ እዩ። ነቶም ኣብ ምብጋስ ዘለዉ ጽባሕ ንግሆ ዓበይቲ ሰባት ዝኾኑ ምሕጋዝ ጽቡቕ እዩ። ምሕጋዝ ግን ብምስትውዓል ክኸውን ኣለዎ። ከምቲ ናይ ኣድጊ ንዓና ጾር ዘምጽኣልና ክኸውን የብሉን። ደጊመ ኣብ ሕቶኻ ኮለል ምበልኩ ሮዳን፣ ግን መልሰይ ስምዑ፣ 50 ወርቅኻ ሓልዎ። እዚ ናትካ ጥራይ ሓላፍነት እዩ። ዝያዳ ምእንቲ ክትረክብ ወርቅኻ ብጥንቃቐ ኣለቅሕ። ብድሕሪኡ መሊስካ ኣብ ብዙሕ ቦታታት ኣለቅሕ። እንደገና ኣብ ብዙሕ ቦታታት ኣለቅሕ። ኣነ ብዘይ ስራሕ ኮፍ ዝበለን ኣብ ዘይውሑስ ቦታታት ዝተለቅሐ ወርቅን ኣይድግፍን እየ። ክንደይ ዓመት ከም ዝሰርሐ ኲናት ሰሪሕኻ? ምሉእ 3 ዓመት። ብዘይካ እቲ ህያብ ንጉስ ክንደይ ወርቂ ዓቂብካ? ሰለስተ ቁራጽ ወርቂ። ነቲ ዝደኸምካሉ ዓመት ዓመት ኪሒድካ። ንርእስኻ ጽቡቕ ነገራት ካብ ኣታዊኻ ከተድሕን ሓደ ቁራጽ ወርቂ ኣብ ዓመት ኣኪብካ። ድሕሪኡ ኣብ 50 ዓመት ጉልበት 50 ዝያዳ ከተድሕን ትኽእል። እዚ ኸኣ ናይ ዕድመ ምሉእ ጉልበት ምኾነ። ነዚ ናይ 50 ዓመት ጉልበት ኣብ ልዕሊ በዓል ቤታ ክትፍትኖ እትኽእል ነጋዳይ ናይ ምዃን ሓደጋ ክተእቱ ትደሊ መስለካ? ብቓላትካ እንተ ዝዝረብ ኣይኮነን። ድሕሪኡ ናብኣ ኬድካ 3 ዓመት ከየዕረፍኩ ደኺመን ጽዒረን እየ። ንነብሰይ ከኣ ካብ ብዙሕ ጽቡቕ ነገራት ሓሪመያ እየ። ነፍሲ ወከፍ ናይ ዓመት ጻዕርን ርእሰ ምሕሳምን ከኣ ሓደ ወርቂ ክዕቅብ ጸኒሐ እየ። ንስኻ ሞገሰይ ኢኻ። ኣነ ሓብተይ በዓል ቤትኪ ኣዝዩ ጽቡቕ ንግዲ ከዋፍር ምተመነኹ። እንተደልዩ ጽቡቕን ዝከኣልን ዝመስል ውጥን እንተቕሪቡለይ ሽዑ ናይ ዓመት ምሉእ ወርቀይ ብሓጎስ ከለቅሕ እየ። ኣውቹ ድማ ንኽዕወት ከም ዝኽእል መንፈስ እንተሃልይዎ ክዕወት እዩ። እንተፈሽሉ ኸኣ ካብ ዝለዓለ ዕዳ ኣይክህልዎን እዩ። ሓደ መዓልቲ ኸኣ ዕድኡ ክኸፍል ተስፋ ይገብር። ኣነ ለቃሒ ወርቂ እየ፣ ምኽንያቱ ካብቲ ንግደይ ዝጥቀመሉ ንላዕሊ ወርቂ ስለ ዝውንን። ትርፊ ወርቀይ ከኣ ንኻልኦት ክጽዕሩን በዚ ኸኣ ዝያዳ ወርቂ ንምርካብ ክሕግዞም እየ ዝምነ። ስለዚ ነዚ ብዙሕ ዋጋ ከፊለ ዝኣከብኩ ወርቂ ክኸስሮ ብፍጹም ኣይደልን እየ። ስለ ዝኾነ ኸኣ ነቲ ዕድኡ ክኸፍል ውሑስ ኮይኑ ዘይተሰምዓኒ ሰብ ኣየለቅሖን እየ፣ ወይ እውን ነቲ እኹል ኣታዊ ዘይብሉ ሰብ ኣየለቅሕን እየ። ሮዳን፣ ገለ ውሑዳት ምስጢራት ናይ ምልክት ኣፍ ልበይ ኣካፊለካ እየ። ክርዳእካ ይኽእል እዩ። ሰባት ልቕሖም ከም ዝኸፍሉ ዘረጋግጽ ጭብጢ የለን። ሰባት ኩሉ ግዜ ዕዳኦም ከም ዝኸፍሉ ተስፋ ኣለዎም። ንስኻ ግን ናይ ብሓቂ ክኸፍሉ ዓቕሚ ከም ዘለዎም ክትግምግም ኣለካ። ንስኻ ሮዳን ሕጂ ብዙሕ ክሰርሓልካ ዝኽእል ወርቂ ኣለካ። ምእንታኻ ዝያዳ ወርቂ ክትረክብ ኣቐምጥ። ከማይ በሊሕ ኣለቃሒ ወርቂ ኩን። ንሃብትኻ ብጥበብ ዓቅቦ። ንዓኻ ምንጪ ደስታን መኽሰብን ድማ ክኸውን እዩ። ካባኻ ክጠፍእ እንተፍቂድካ ግን ምንጪ ጓህን ሓዘንን ክኸውን እዩ። እንታይ ኢኻ ትህቦ ካብ ናትካ ወርቂ? ብውሑስ ንኸተዕቅቦ። ሓያል ዘረባ መለሰ ማቶን ብኣድናቖት። ቀዳማይ ድሌትካ ንውሕስነት እዩ። ከምኡ እውን ትሓስብ ዲኻ ኣብ በዓልቲ ቤት ሃብትኻ ክመጽእ ዝኽእል ክሳራ ውሑስ ድዩ? ወርቂ ኣብ ምሓዝ ምኩር ስለ ዘይኮነ እፈርሕ እየ። እሞ ድማ ናይ ዕሽነት ስምዒት ኣይትወዛወዝ። መዝገብካ ንዝኾነ ሰብ ብስምዒት ክትለቅሕ የብልካን። ንስኻ ንስድራ ቤትካ ወይ ንኣዕሩኽትኻ ክትሕግዝ እንተደሊኻ ብኻልእ ብውሑስ መንገዲ ክትሕግዝ ትኽእል ኢኻ። ወርቂ ብዘይትጽበኻዮ መንገዲ ካብቶም ምሕላው ክእለት ዘይብሎም ከም ዝጠፍእ ፍለጥ። ከምኡ እውን ብናትካ ኣባኽኖ ክትስእኖ ትኽእል ኢኻ። እንታይ ቀጺሉ ዝመጽእ ድሕሪ ድሕነት ናይ ወርቅኻ ምርግጋጹ? ዝያዳ ወርቂ ንምርካብ ምስራሕ። ደጊምካ ብጥበብ ኢኻ ትዛረብ ዘለኻ። እቲ ብዙሕ ሃብቲ ንኽትረክብ ክኸውን ይግባእ። ብጥበብ ዝተለቅሐት ወርቂ ንርእሳ ምስ ኣታዊታታ ብዕጽፊ እናዕበየት ቅድሚ ዋና ምእራጉ ትባዛሕ። ክትስእኖ ሓደጋ ተሃሊካ ድማ ወፍርኻን መኽሰብካን ኢኻ ትስእኖ። ስለዚ በቲ ፍሉይ መደባት ግን ከኣ ዘይተግባራዊ መደባት ሒዞም ዝመጹኻ ሰባት ኣይትወዛወዝ። ሕልሚ ናይዞም ዘይምኩራት ሰባት ከደናግረካ የብሉን። ዓቃባዊ ኩን። ኣብቲ ክትሕልዎ ትጽበዮ፣ ክትረኽቦ ትጽበዮ መዝገብካ ድማ ተስተማቕር። መብጽዓ ጥራይ ሒዝካ ዝተለቂሕካዮም ተመክሮኦም ክሳራ ምዕዳም እዩ። ምስ ሰባትን ትካላትን ክትዛመድ ድለ። መዝገብካ ምእንቲ ዕዉት ክኸውን ኣብ ትሕቲ ውሕሉል ኣጠቓቕማኦምን ጥበብ ተመክሮኦምን ኣፍሮ። ከምቲ ብዙሓት ኣለቃሕቲ ዝገጥሞም ክሳራ ኣይገጥመካን እዩ። ሮዳን ስለቲ ለባም ምኽሩ ከመስግኖ ከሎ ህያው ንጉስ ይኸውን እናበለ ክሰምዕ ኣይደለየን። ብዙሕ ጥበብ ምሂርካኒ። 50 ቁራጽ ወርቂ ተለካ ብሓቂ ኣስተውዓሊ ክትከውን ኣለካ። ብዙሕ ኣጠቓቕማታት ክፍትነካ እዩ። ብዙሕ ምኽሪ ክዝረብ እዩ። ንዓኻ መኽሰብ ንምርካብ ብዙሕ ዕድላት ክቐርበልካ እዩ። እቶም ዛንታታት ካብ ካሳ ገንዘብካ ቅድሚ ዋላ ሓንቲ ወርቂ ምፍቃድካ ከጠንቅቐካ ይግባእ። ውሑስ መንገዲ ከም ዘለካ ደጋጊምካ ኣጽንዕ። ካብ ዳሕራይ ዓቢ ጣዕሳ ንእሽቶይ ጥንቃቐ ትበልጽ።